نات وسخ بجت برك ملست إزاز حليفو تباهيلهم كاب منستري فاينانس وصي يستباله عب محبراو مراقبيتات تزرق دبدابة إزاز بعصر تقلت تقم تكلشن عصر شمنتن ناب بيرو متحبار لمعات فاينانس جزياو محدار تقراي زتلا آخر علي كلته بيليون بر ناي بجت عامت ورحت تقم تتوسخ بجت تلاعيخو كم زنبر يزخاخر أتيز تلاعيخ توسخ بجت ورحت تقم تلمام ناب قوزري نقد بانكي بيرو متحبار لمعات فاينانس جزياو محدار آتاوي كم استقرم أتي دبرابي ملكت ونبر منستري فاينانس ناب بانك نقدي إثيوبيا بعصر شوعات تقمتي أبزل آخر ودابة إزاز أتيج تلعخ بجت لعلي كل تندبي 13 بليون قرشي تملاس نكون تسوي علم أزي جنزب نكملس تسوي دبدابة منستري فاينانس إثيوبيا مستقاقلي كنقبرولم سلا زدلنا إيزبل سلازي تا أبز فلتا جيم زيا نيرا نتجراي كميجركا لوك تجبرا ناب تي سيج بحال እጽዋን ክባን ይመልሳሉ ማለት እዩ ገንዘቡ ከወስድዩ ባንክታት ከዓጽዩ ኤሌክትሪክ ክቆርጽ ይኽእል ማይ ክቆርጽ ይኽእል እኽልን ካልን ረጤታት ጠጠው ከብል ይኽእል ትግራይ ዳንታይ ገብረዮም ከምዚ ተጋጢሙ እንድሕሪልካ ኣብዚ እዋን እዚ ሌቨሬጅ ኣለዎም ኢሉ ድማ ትግራይ ፕላንስ ቱ ሃልፕ ጎልድ ሽፕመንትስ ቱ ኢትዮጵያ ናሽናል ባንክ መንግስቲ ኢትዮጵያ ኣብዚ እዋን እዚ ቀዳማይ ኤክስፖርት ናቱ ነቲ ብር ናቱ ነቲ ቁጠባ ናቱ ደው ኣቢልዎ ዘሎ ወርቂ ናይ ትግራይ እዩ ወርቂ ናይ ትግራይ ከም ሕሱም ዝሒቁ ብምሻጥ እዩ ናይ ወፃኢ ሸርፊ ደምፅእ ዘሎ እምበር ካልእ ኤክስፖርት የብሎም ስለዚ ነዚ ወርቂ أي كيد من دحيلهم زور كده ما ببليونس I don't know كسب 3 بليون دولار تبصح أتاو 5 جبري زنقر هذا بليون يكون ولا فرق بليون هنا يشد لهم نباجت نسو بدولار كرر خلوا مالتي يقداس كاب تجراي كبابي 3 بليون زتمن ناي ورك شيت كاب تجراي ترايدي ولا خبملي إثيوبيا كباب 3 بليون دولار شيات رخيبة يلوك زارب سميع اللغوس سلازي تجارو نتوكينات نتي وركي تتوقبلوا سلازي خلوا نعبي exact لك حموم of course نعبي منغستيوم كحممو نتግራይ ግን ህዝቢ ክዕጾ ህዝቢ ተታዓጽዩ ድማ እቲ ቅድሚ ሕጂ ዝረኣናዮ ኩነታት ናይ ጀኖሳይድን ዎር ክራይምስን ደጊሙ ክፍጸም ማለት እዩ ከም ዝበልናዮ ኣብ ኤርትራ ጌራቶ ዝበሃል ዘሎ ጀኖሳይድ ኢሎም ዛረቡ ዝነበሩ again አብይ ኣሕመድ ነቲ ጀኖሳይዳል ካምፔይን ናቱ ብግልጽ ይቕጽሎ ከም ዘሎ ኢና ንርኢ ዘለና ኣብዚ ከማን ኣሎ ሶሪ in the 2024-25 Ethiopian fiscal year ማለት እዩ ትግራይ's gold contribution was staggering valued at 2.5 billion ካብ ትግራይ ጥራይ 2.5 ቢልዮን ዝትመን ወርቂ ወሲዱ ከም ዝነበረ ኣብዚ ዝሓለፈ ዓመት ጥራይ ኢና ንርኢ ዘለና solely from gold exports ስለዚ ብሓፈሻ 2.5 ቢልዮን ዶላር ረኺቡ ነይሩ ክንደይ ይቦም ንዖም ካላርሲ 2 ቢልዮን ብር ይሰዲዱ ነይሩ ዝመልሶ ዘሎ in contrast the federal government proposed subsidy for the war-torn Tigray region amounts only 124 million as part of the draft budget for 2025-26 ስለዚ ነዚ ዓመት እዚኣ ክንደይ ክቦም 124 ሚሊዮን ዶላር ጥራይ ክቦም 2.5 ቢልዮን ዝኣክል ወርቂ ወሲዱ ካብታ ክልል 124 ሚሊዮን ጥራይ ዝመልሰሎም ዘሎ ናይ ብሓቂ ፀወታ ክራር እዚ ስለዚ ተጋሩ ወርቂ ጠጠው ኣቢሎም ወርቆም ክሸጡ ተጀሚሮም ብዝበለፀ ቁጠባናቶም ከነጽ ኽእል ማለት ብምልኣታ ትግራይ ርብዕ ናይቲ ርብዕዳ ሲሶናቱ ሓደ 10 ከማን ኣይከውን እዩ ካብቲ ብልጽግና ዝረኽብዎ ዘለዉ ንሳቶም ግን መዓት ገንዘብ ዝትመን ወርቂ እዮም ዝቦ ዘሎ ወርቂ ድማ ኣብ ዓለም እቲ ዝድላኣሰት ብር ዝግደሰሉ ሰብ የለን ወርቂ እንተለካ ብፍላይ ከም ክልል ትግራይ ቁጠባኻ ንኽትሃንጽ ቀሊል ኣይኮነን ቀሊል እዩ ምክንያቱ ባጀትካ ኣወዳዲርካ ግን ወርቂ ንበይኑ ቁጠባ ኾነካ ይክልኒ ምክንያቱ ባንክ የድልየካ ባጤራ የድልየካ ፋይናንሻል ሲስተምስ የድልየካ ኢንፍራስትራክቸር የድልየካ ኦፍ ኮርስ ካብ ዚሮ ተበጊስካ ሃንደበት ወርቂ ጥራይ ስለ ዘለካ ሃገር ትሃንጽ ማለት ኣይኮነን ብግምት ኣሉ ኸማን ናብ ብልሽውና ናብ ካልእን ናይ መኻድ ዘሎ ተኽእሎ ዝለዓለ ምዃኑ ኢና ንርኢ ዘለና ስለዚ እንታይ ኢና ንዕዘብ ዘለና ኣብዚ ትግራይ ኢትዮጵያ ኣብ ከመይ ኩነታት ብዝቐልጠፈ መንገዲ ትኸይድ ከም ዘላ ኢና ንርኢ ዘለና ሕጂ ነቲ ኩነታት ምስ ዞባና ከነተሓዞ ክንፍትን ኢና ምስ ኤርትራ ምስቲ ከባቢ ዝንቀሳቐስ ዘሎ ለኢሳያስ መልእክት ምላሽ ተሰጠ። የኤርትራው ፕሬዝዳንት ኢሳያስ አፈወርቂ የውጭ ኃይሎችን ተቃውሞ ላስተላለፉት መልእክት ምላሽ ተሰጥቷል። ኢሳያስ በካይሮ በአረብኛ ቋንቋ ባደረጉት ቃለ ምልልስ ወታደራዊ ቤዝን፣ ቀይ ባህርን እንዲሁም የኢትዮጵያን ጉዳይ በተመለከቱ ላነሷቸው አነጋጋሪ ጉዳዮች ምላሽ ተሰጥቷል። ሆን ሪቪው ቲንክ ታንክ ድረገጽ በፕሮፓጋንዳና በእውነታው መካከል የኢሳያስ የካይሮ ቃለ መጠይቅና የኤርትራ ክልላዊ አቀማመጥ በሚል ርዕስ ስር ባስነበበው አተታ ነው ምላሽ የሰጠው። ለአፍሪካ ቀንድ አለመረጋጋት ትልቁ ችግር የውጭ ኃይሎች ጣልቃ ገብነት ነው ሲሉ ኢሳያስ በሳምንቱ መጀመሪያ መናገራቸው ይታወሳል። ከም ንሪኦም ዘለና እዞም ሰባት እዚኣቶም ነቲ ፕሬዚደንት ሃገር ኤርትራ ኣብ አልቃሂራ ቲቪ ዝብል ካይሮ ቲቪ ብዝበሃል ዝገበሮ ሰፊሕ ቃለ መጠይቅ መልሲ ጽሒፎም ኣሎ ብመንገዲ እቲ ናይ ፕሮፓጋንዳ መሽን ናቶም ሆርን ሪቪው ዝበሃል እዚ ድማ እንታይ እዩ ፕሬዚደንት ኢሳያስ ዝበሎ ብብዙሓት ካልኦት ተዓዘብቲ ዋላ ፀረ ኤርትራ ጠላት ናይ ፕሬዚደንት ኢሳያስ እውን ብዝኾኑ
ትክክለኛ ሓሳብ ምዃኑ ገሊፆም እዮም ምክንያቱ ዘረባ ዘድልየ ይኮነ ጉዳይ ሶማልያ ይርኢዎ ኣሎ ጉዳይ የመን ይርአ ኣሎ ጉዳይ ሱዳን ይርአ ኣሎ ጉዳይ የመን ጉዳይ ሊብያ ይርአ ኣሎ ብዓብዩ ድማ ናይ ኢትዮጵያ ጉዳይ ስለዚ ናይ ቀርኒ ኣፍሪካ ፀገም ዓብየ ፀገም ናይ ኣፍሪካ ብዓብዩ እውን ምትትታው ናይ ደገ ሓይልታት ምዃኑን ንሱ ድማ ክእለይ ፀዊዑ እዚ ድማ ንማንም ሰብ ከቆጣዕ ኣይግብኦን እዩ መን እዩ ዝቁጣዕ ብናይ ወፃኢ ምትትታው ስርዓቱን መንግስቱን ዝኣሉ ዘሎ መንግስቲ ፀርፎ ኮይኑ ክስምዖ ንብር እዩ ስለዚ ነዚ እንታይ ይብሉ ኣለዉ ናይ ኤርትራ መንግስቲ ኣብዚ ለኩም እቲ ኣርቲክል ናቶም እንታይ ይብሉ ኣለዉ between rhetoric and reality Isaias's Cairo interview and Eritrea's regional posture ስለዚ ናይ ኤርትራ ፕሬዚደንት ኢሳያስ ድማ ብፍሉይ ታርጌት ንምግባር ዝግበር ዘሎ ኩነታት እዩ ስለዚ መንግስቲ ኤርትራ ዝብሎ ዘሎ ወይ እውን ፕሬዚደንት ኢሳያስ ኣብቲ ኢንተርቪው ዝገበሮ ቅኑዕ ፍርቂ ቅኑዕ ጥራይ እምበር ሓቂ ይኮነን ስለዚ ናይ ኤርትራ preference for Egypt over neighboring states ስለዚ ኤርትራ ምስ ግብፂ ዝምድና እናገበረት ከላ ንቀርኒ ኣፍሪካ ገዲፋ ንበዓሉ ንሱ ናይ ደገ ምትእትታው ከም ዝድለ ዘሎ ገይሮም እዮም ዝዛረቡ ዘለዉ it's just ridiculous ምክንያቱ ኤርትራ ምስ ግብፂ ትገብሮ ዘላ ናይ ክልተ ሃገራት bilateral relations እዩ there's nothing ኣብዚ ኣብ ውሽጢ ኣትዩ ዝግበር ድራማ ከምዘየለ ግን ኤርትራ ምስ ግብፂ ዲያ ክትራኸብ ምስ ስዑድያ ዲያ ክትራኸብ ምስ ሶማልያ ዲያ ክትራኸብ ምስ ሱዳን ዲያ ክትራኸብ ምስ ጅቡቲ ዲያ ክትራኸብ ምስ መን ናይ ኤርትራ ግላዊ ውሳነ ጥራይ ክኸውን ዝኽእል ግን ንሳቶም ኩሉ ነገራቶም ኣብ ኤርትራ ትገብሮ ነገር ንኢትዮጵያ ንምቁፅፃር ንኢትዮጵያ ንምድኻም ገለ እዩ ንዑ ዘተንብስ ዝኾነ ነገር የለን ስለዚ እንታይ እዮም ዝብሉ ዘለዉ rhetoric versus practice Isaias promotes regional self-reliance and opposition to foreign intervention ፕሬዚደንት ናይ ኤርትራ ሃገራት ብፖለቲካ ይኹና ብቁጠባ ኣብ ነፍሰን ርእሰ ምርኮሳ ክህልወን እናተዛረበ ከሎ ናይ ወፃኢ ሓይልታት ድማ ኢዶም ንኸይትው ዝሓትት ወይ ከዓ ዝምጉት እንተኾነ ይብሉ ኣለዉ avoid multilateral horn of Africa frameworks እዚ ክበሃል ከሎ ግን ብግምቲ ካሉ ፕሬዚደንት ኤርትራ ናይ ቀርኒ ኣፍሪካ ብሓደ ኮይንካ ክስራሕ ዝኽእል ማልቲላተራልስ ወይ ከዓ ትካላት ንኩሎም ክሕብሩ ዝኽእሉ ታባቶም ንዓታቶም ይኣቢ ምስኦም ክሰርሕ ኣይደልን እዩ ምክንያቱ ንሳቶም መጋበርያ ናይ ወፃኢ ኢድ ስለ ዝኾኑ ንኣብነት ንኢጋድ እዮም ክብሉ ኢጋድ ናይ ብሓቂ ብዛዕባ ቀርኒ ኣፍሪካ ዝዛረብ ሓደ ናፃ ዝኾነ ትካል ድዩ ኤርትራ ካብ መዓስያ ንኢጋድ ገዲፋቶ ኣብ 2006 እያ ገዲፋቶ ስለምንታይ ገዲፋቶ ምክንያቱ ኢጋድ ንቀርኒ ኣፍሪካ ዘለዉ ሃገራት ብሓደ ንክሰርሓ ኢሉ ኤርትራ ዓብዪ ኣጃም ጌራ ካብቲ ዝነበሮ ናይ ቀደም ናብ ሓደ ሪጅናል ኦርጋናይዜሽን ንክኸውን ደፋኢት ነያ ነይራ 2006 ዝገደፍዎ ድማ ኢትዮጵያ ንሶማልያ ክትወርር ከላ ኢጋድ ወላ ሓንቲ ክገብር ስለ ዘይከኣለ ትርጉም የብሉን ኣባል ናይቲ ሃገር ሓንቲ ነቲ ካልእ ክትወርር ተጀሚራ እቲ ኢጋድ ዝበሃል ትርጉም የብሉን ብምባል ከም ዝገደፎ ፕሬዚደንት ኢሳያስ ኣብ መፅሓፍ ናቱ እጂ ድማ ኣብቲ ኤርትራን ፕሬስ ዝብል እውን ኣለኩም ከይትኩም ክሰምዕዎ ትኽእሉ ኢኹም ካልኣይ alliance with Egypt a non-foreign power with anti-Ethiopia aims ከምኡ ድማ ኤርትራ ምስ ግብፂ ሽርክነት ትፈጥራላ ምክንያቱ ሓደ ኤርትራ ግብፂ ናይ ቀርኒ ኣፍሪካ ሃገር ኣይኮነትን ካልኣይ ድማ ኣንፃር ኢትዮጵያ who cares about ኢትዮጵያ ሃገር እዩ ንዓና ክወርር የኢሉ ይምድር ኣሎ ኤርትራ ምስ ሶማልያ ፅቡቅ ዝምድና ኣለዋ ምስ ሱዳን ፀቢቑ ኣብ ትክክለኛ ዝምድና ኣላ ምስ ስዑድያ ፅቡቅ ዝምድና ኣለዋ ግብፂ ድማ ንስኻትኩም ባሕሪ ስለ ዘይብልኩም ኣይርዳእኩም ብባሕሪ ንራኸብ ኢና ስለዘራኸብ ነገር ኣለና ምስ ግብፂ ድማ ሽርክነት የድልየና እዩ ንሕና ምስ ዘለናዮ ሽርክነት ክንገብር ንኽእል ስለዚ ንስኻትኩም ምስ ግብፂ እንተተባይስኩም ሽግርኩም ክትፈትሑ ተደይክልኩም ናትኩም ፀገም እምበር ንኤርትራ ዝምልከት ጉዳይ ኣይኮነን ከምኡ ድማ facilitates Egyptian military presence in fragile states like Somalia ከምኡውን ግብፂ ወታደራዊ ዓቕምናታ ናብ ሶማልያ ንኽትእቱ ኤርትራ ትድግፍ እያ ፅቡቅ ገበራት ሶማልያ ኣብዚ ወሪዳ ዘለኮ ብሰንኩኹም እዩ ካልእ እኮ ኣይኮነን ተቐንዲ ጠንቂ ናይ ሽግር ናይ ሶማልያ እኮ ኢትዮጵያ ይኹን ስለዚ እስኻትኩም እግርኩም ተሕፂርኩም እያ ሶማልያ ክትድሕን ትኽእል ሶማልያ ድማ ሉላዊት ሃገር እያ ናይ ግብፂ ሰራዊት ክሕግዛ ትደሊ ተኮይና ንኤርትራ ዝምልከት ጉዳይ ኣይኮነን ጉዳይኩም ምስ ሶማልያ ሉላውነት ናታ ጥሒስኩም ሎም ሶማሊላንድ ሜሞራንደም ኦፍ አንደርስታንዲንግ ኣይገበርኩምን ካብኡ ንላዕሊ እንታይ ዓይነት ክሕደት ዲኦም ክትፍፅሙ ስለዚ ሶማልያ ድማ ነፍሳ ንምክልኻል ንቱርኪ ፈሪማ ምስ ግብፂ እውን ተፈራሪማ ናትኩም ፎልት እምበር ናይ ኤርትራ ፎልት ይኮነን ንሱ ካልእ እንታይ ብሎ contradiction in policy ዝገራጮ ፖሊሲታት ማለት እዩ ንኣብነት while advocating for local ownership and collective responsibility ወላ እኳ ብሓደ ኮይና ነገራት ክንቋፀሮ ሓበራዊ ሓላፍነት ድማ ክህልዋና ይብል በቲ ሓደ ንፕሬዚደንት ኢሳያስ ማለት ብካልእ ድማ undermines regional integration ብካልእ ድማ ዞባዊ ምትእስሳራት ድማ ይኣቢ
regional integration ወይ ከዞባው ምዋሃድ ማለት ሉላውነት ናይ ኤርትራን ግዛታዊ ሓድነትን ናይ ዓለም ሕግን ጥሒስካ ይኮን ካን ትገብሮ ሉላውነትና ንዘይ ይኽብር ዝኾነ ይኹን ኢንተግሬሽን አይደለን ስለዚ ሉላውነት ኣኽቢርካ ንዓለም ሕጊ ኣኽቢርካ ኢኻ ውህደት ክትፈጥር ትኽእል ኪኑ ዝኸደግን ኪኑ ሓፁር ይደርበይቲ ጉዳይ ከምኡውን supports external actors whose goals align with its tactical interests ከምኡ ድማ እንታይ ይብላ ኣሎ supports external actors ናይ ደገ ሓይልታት whose goals aligns with tactical interests ምስናቱ ታክቲካዊ ዕላማታት ዝኸዱ ስልታዊ ዕላማታት ዝኸዱ ናይ ደገ ሓይልታት እውን ይድግፍ ይብልለው I don't understand እንታይ ማለቶም እዩ neglects domestic governance ውሽጣዊ ፀገማቱ ገዲፉ ንኣብነት ኣብ ዓዱ ዘሎ ሃገራዊ ኣገልግሎት ግዱድ ወታደራዊ ኣገልግሎት ንዑ እውን ክቕይር ኣይከኣለን ስለዚ ነዚ እውን ከም ክሲ የቕርበሎ ናትኩም ቢዝነስ ኣይኮነን ውሽጣዊ ጉዳይ ናይ ኤርትራ እዩ ዝምልከት ንስኻትኩም ሲ ውሽጣዊ ፀገማትኩም ፈትሕኩም ማለት እዩ ንሓድሕድኩም ትባልዑ ዘለኹም ቀፂሉ ኤርትራስ posture fragments the horn ኤርትራ ትገብሮ ድማ ነቲ ቀርኒ ኣፍሪካ ዝርብሽ ዘሎን ዝመቓቕል ዘሎን እዩ weakness regional institutions ነቲ ዞባዊ ትካላት ድማ ኣይናዩቲ ናይ ዞባዊ ትካላት ኤርትራ ተውድቆደላ and limits prospects for collective security the Cairo interview ክንምንታይ ኤርትራ ትገብሮ ኣብ ሓንጎሎም ኣትዩ የጨንቆምን የፀልሎምን ከም ዘሎ ጥራይና ንርኢ ዘለና well ዘይሓልፈሎም ስለ ዝኾነ ማንም ካ ስለ ዘይኣምኖም እንታይ ኣጋጢሞም ኣሎ እዚኦም ሰባት እዚኣቶም ብሓቂ ዘገርም እዩ ናይ ግብፂ ፍሉይ ልኡኽ ናብ ጁብ ተኣትዩ ከም ዘሎ ይንገር ኣሎ ምክንያቱ ንጎምሸትን ክትፍክር ትውዕል እንተሕሪ ኮንካ ናይዚ APCFD president receives delegation from Egyptian company Al-Swedi Electric ዝበሃል ሓደ ካምፓኒ ናይ ግብፂ ናብ ጁብ ተኣትዩ ከም ዘሎ እዩ ዝንገር ዘሎ ናይ ስዑድያ ካምፓኒ ነቲ ታጁራ ዝበሃል ወደብ ናይ 30 ዓመት ዲል ገይሩ ክሕዞ ከሎ ነቲ ኤሌክትሪክ ንህቦም ኢና ንጅቡቲ እናበሉ ዝፍክርዎ ድማ ግብፂ ብሶላር ገይራ ክትቆ ምስኦም ዲል ከም ዝገበረት ሕጂ ድማ ነቲ ስራሕ ንምፍፃማት ያላ ከም ሕሱም ተቐርቂሮም ኣለዎ ብስምዕዎም ዳሓን በኋላ በተለይ ለመስኖ ከሆነ ብዙ ውሃ ይይዛል ለመስኖ ይጠቀሙበታል የሚል ከፍተኛ ፍርሃት አላቸው በቃ ምንድነው ኢትዮጵያ ጠላት ነች ወደፊትም የምታሰገን እሷ ነች ስለዚህ መክበብ አሁን የከበባ ነገር ነው ያዙት መክበብ በሶማሊያም በኩል በዚህ በኤርትራም በኩል በምንም በኩል እንክበብ እናስፈራራ እና በቃ ምንም እንደው ሰላም እንዳይኖራቸው እናድርግ ያን ጊዜ ውሃውን መጠቀም እንችላለን ነው አሁን ግን ምንድነው ያሳየው ይሄ ሁሉ ተደርጎ በታሪክ ሁሉ ጫና ተደርጎባት ኢትዮጵያ ታላቁን የህዳሴ ግድብ እውነታ አድርገዋለች ያው በቅርብ ጊዜ ነው ግሬት ሆኗል ውሃውን እነሱ የትብብር ካከለ ከተፈረመ በኋላ የግብጽ እንታይ ዝብል ዘሎ ብሓፈሻ ግብፂ ዝተፈላለዩ ምክንያት እና ደለየት ኣብ ክባን ዕፅዋን ትእትወና ኣላ ስለዚ ተኸቢብና ተሓኒቕና ብጎረሮና ተታሒዝና ዝብል ዘሎ ፅቡቅ ኮንኩም ጥራይ ትመልስናትና ምክንያቱ ምንጭ ናይቲ ኩሉ ፀገም በዓልኻትኩም ስለ ዝኾንኩም ንስኻትኩም በዓልኩም ተበግስዎ ፀገም ከም ዝኾነ ምስ ጎረባብትኩም ዝምድና ክትገብሩ ስለ ዘይከኣልኩም ብጅቡቲ ትመፅእ ብሶማልያ ትመፅእ ብኤርትራ ትመፅእ ብሱዳን ትመፅእ ብደቡብ ሱዳን ትመፀና ምስ ኬንያ እውን ርክብ ትገብር ኣላ ስለዚ ብኩሉ ኢና ተዓፂና ዘለና እዩ ዝብል ዘሎ ኤግዛክትሊ ስለምንታይ ከምኡ ክኸውን ክኢሉ ነቲ ከባቢኹም ኩሉ ኣብ ዙርያኹም ንክኸውን ምስ ኤርትራ ምስ ሶማልያ ምስ ሱዳን ኣብ 2018 ዓቢ ክመፅእ ከሎ ሓንጎፋ ኢሎም ተቐቢሎም ስሉሳዊ ኪዳን ሓበራዊ ዞባዊ ምትእስሳር ተባሂሉ ኩሉ ዓይነት ፅቡቕ ሰናይን ፅቡቕ ተስፋን ተገይሩሉ ነይሩ ኩሉ ነዚ ኣብ ውሽጡ ዝነበሮ ዓብስ ህዝባዊ ተቐባልነትን ኣብ ከባቢ ዝነበሮ ብዓለም ደረጃ ዝነበሮ ክብርን ቆልዩ በሊዑ ዝጓሓፈ ኣብይ ኣሕመድ ኣብዚ እዋን እዚ ማንም ዝኣምኖ ስለ ዘየለ ምስ ማንም ንዓቢ እውን ቀንዲ ፀላኢ ክኸውን ዝኽእል ሽርክነት ንክገብር ሃገራት ጅቡቲ ተኣክል ምስ ግብፂ ዲል ክትገብር ከላ ተስፋ ቆርፁ እዩ ዝግባእ ግን እዞም ሰባት እዚኣቶም ተስፋ ይቆርፁን እዮም ምክንያቱ ዘየለ ህውተታ ሓደ ለትስኪ ሬድዋን ኣብይ ሰይድዎ ልዕሊ ሰሙን ምሳና ተቐሚጥ እዩ ንስብሓት ናይ ኤርትራ ድሌት እዚኡ ኩሉ ምስ ደብረፅዮን ተማይጡ ኣነ ከም ዓርከይ መጨረሻ ናቱ ወጪ እኳ ባዕለይ ብውልቀ የኸፊለ እዮ ቅድሚ ኩናት ማለት ቅድሚ ኩናት እዚ ነገር ሕማቕ ይኾነሉ ናይ ኤርትራ ኣምባሳደር እውን ስለ ዝነበረ እዚ ነገር ይሓምቕ ኣሎ እስኹም ዝኾነ ነገር ዝበልኩም ውጥር ነዚ ኣድቫንቴጅ ክወስድ ይፍትን ኣሎ እቲ ሓደ ኣቶም ሰባት እዞም ሰባት እዚኣቶም ከመይ ዓይነት ሰባት ምዃኖም ነፍሲ ወከፍ ሰብ ክርድኦ ክኽእል ኣለዎ እዚ ቅድሚ እቲ ኩናት እዩ እቲ ርድዋን ሑሴን ዝበሃል ኣብ ኤርትራ ኣምባሳደር ኮይኑ መጀመርያ ኣምባሳደር ኮይኑ ከይዱ ዝነበረ ሕጂ ድማ ኣማኻሪ ናይቲ ፕራይም ሚኒስተር ዝነበረ ሕጂ እውን ሓላፊ ናይ ፀጥታዊ ኩነታት ኮይኑ ዘሎ ማለት እዩ
ቅድሚቱ ኩናት ምጅማሩ ከይዱ መንግስቲ ኤርትራ እንታይ ይደልኹም ዘሎ ነጊሩና ተዘራሪብና ግን ክንሶም ኣይከኣልና ንዩ ዝብል ዘሎ እቲ ናይ ኤርትራ ኩሉ እዚ ዘረባ እዚ ዝተጠምዘዘ ዘረባ እዩ ሓደ ፅቡቅ እዩ እቲ ሕጂ ንሰምዖ ዘለና ዘረባ ምክንያቱ ጌታቸው ረዳ ኣብ ዝተፈላለዩ መድረክ እንታይ ዓይነት ዘረባታት ከም ዛረብ ስምዑ ምስ ግዜ ክቅየር እንዲቱ ኩነታት እንታይ ክዛረብ ከም ዝኽእል እታ ተገርም ግን ክልተ ሰለስተ ኣለዋ ኣብዚኣ ኣብ ምስጢራት ስምዑ እዚኣ ኢሉ ማለት እዚኣ ከክሕድ ኣነ ደብረፅዮን ሕተቶ እዎ መፅኡ ነይሩ ለካ ስብሓት ሕተቶ መፅኡ ነይሩ እዎ ተነጋጊርና ድሕሪ ናይ ጅቡትን ናይ ሲሸልስን ርክብ ኣብ ፕሪቶሪያ ተስማዕማዕናሎም ናብ ስምምዕ ዝኸዱ ኣብ ክልቲአን ስለ ዝነበርካ እንታይ ኣምሊጥና ኣብ ኩለን ያው ባዕልኻ ስለ ዝነበርካ እንታይ እየን ኣምሊጠናና ከም ትግራይ ክልቲአንስ ኣይተነገራ ነይሩ ድርድር ጥራሕ ትበሃል እምበር እንታይ መስለካ እቲ ናይ ሲሸልስ ጸድቃን እንታደሰን እዮም ከይዶም ጀነራል ጽቡቅ ነይሩ ናይ ትግራይ ጉዳይስ አጀንዳ ይንጎሮ በሰላም ንፍታሕ ፌደራል ዘቅርብዎ ኢና እዛ ዘረባ እዚኣ ትሰምዑ ኣለኹም ዶ እንታይ ዝብል ዘሎ ቅድሚ ውዕል ፕሪቶሪያ ምግባሩ ኣብይ ኣሕመድ እንታይ ዝብል ጉዳይ ናይ ኤርትራን ኢትዮጵያን ንሕና ምስ ኤርትራ ማሲነ ተባይስና ኣብ ውዕል ፕሪቶሪያ ምክንያቱ ንሱ ንትግራይ ክቐትል ንህዝቢ ትግራይ ከጥፍእ ንመራሕቲ ትግራይ ከጥፍእ ስለ ዝደሊ ዝነበረ ንሕና ድማ ካብ ጌጎኦም ተተማሂሮም ህዝብናዮም ክቐተሉ ይደልንና ስለዚ ውዕል ፕሪቶሪያ ክንፍርም ኢና ምስ በልናዩ ምሳና ተባይሱ ንህዝቢ ትግራይ ከጥፍእ ስለ ዝደሊ ዝነበረ ዝብል ብግምጣሉ እንታይ ብላ ኣሎ እዚ ጌታቸው ረዳ ኣብ ሲሸልስ ተራኺቦም ከም ዝነበሩ ቅድሚ ውዕል ፕሪቶሪያ ኣብቲ ሲሸልስ ተገበረ ርክብ ድማ ጻድቃንን ታደሰ ወረደን እዮም ከይዶም ነይሮም እቲ ርክብ ድማ ጽቡቕ ነይሩ ፌደራል ድማ እቲ ሓሳብ ኣቕሪቡ እንታይ ኢሉ ኣቕሪቡ ምሳኻትኩም ዕርቂ ክንገብር ኢና ጉዳይ ናይ ትግራይ ኣጀንዳ ኣይኮነን እዚ ድማ ጥልመት ኣብ ልዕሊ ኤርትራ እዩ ኤርትራ ክትሕግዞ ተንበርኪኹ ዝሓትት ዝነበረ ሰብ እዩ ኤርትራ ርድኡኒ ኣትሕኑኒ ዝብል ዝነበረ እዩ ኣብ ሲሸልስ ድማ ረኺቡ ነዞም ሰባት እዚኣቶም ምሳኻትኩም ክንዋጋዕ እንደልና ንኤርትራ ኢና ክንሃርም ንሕና ንዑ ገዲፍና ንኤርትራ ንህረም እዩ ኣጀንዳ ነይሩ ኤርትራ ድማ ነዚ ሓሳብ ዝበፅሕዎም ነይሩ ዘረባ ዝበፅሕዎም ከሎ እቲ ኩናት ኣብ መወዳእታ ደረጃ ተፈፂሙ ምክንያቱ ህወሓት ንኣዲስ ኣበባ ንኸይምለስ ተገበረ ኩሉ እዚ ንሪኦ ዘለና እቲ ገይም ኤርትራውያን ፅቡቅ ገይሮም ይፈልጥዎ ከም ዝነበሩን ልዕሊ ኣበናይ ደረጃ ፈሊጦም ነቲ ገይም ካላርሱ ኮይኑ ክንምንታይ ኣብ ልዕሊ ኤርትራ ገይም ይግበር ከም ዝነበረን ሕጂ እውን እንትኾነ ንሪኦ ዘለና ኩነታት ልዑል ጥንቃቐ ዘድልዮ ምዃኑ ኢና ንፈልጥ ማለት ኣብ ኤርትራ ዘሎ መንግስቲ ርቀት ናይ ኣካይዳ ናይዚ ንዘበናት ተመኪሩሉ እዩ ኣብ ደገ ዘለኻ መንእሰይ ግን ወላ እውን ፅምዶ እንተተባሃለ ወላ እውን ካል እንተተባሃለ ኩሉ ግዜ ጥንቃቐ ከድልዮ እዩ ሓንጎፍ ኢልካ ብምሉእ ልብኻ ተኣትዎ ነገር ክህሉ ኣይግባእን ተጠንቂቕካ ክትሪኦ ኣለካ ኩሉ ነገር ፅቡቅ ንደሊ ግን ተጠንቂቕና ሓንቲ ዘረባ ኣላ ብዙሕ ግዜ ብዘምፃእኩልኩም ፕረዚደንት ናይ ኤርትራ ፕረዚደንት ኢሳያስ ኣብ 1992 ዝበሎ ኣብ ኮንፈረንስ ናይ ኣዲስ ኣበባ እዩ የስ ፅቡቅ ነገር ትብሉ ኣለኹም ግን ምጥርጣርና ግን ኣይነቋርፅን ኢና ምክንያቱ ብዙሕ ክሕደት ብዙሕ ሕማቅ ስለ ዘጋጠመና ምሳኻትኩም ሓንጎፋ ኢልና ንገብሮ ነገር ክህሉ ክእል ግን ጥንቃቐን ምጥርጣርን ግን ኩሉ ግዜ ክህሉ ኢልዎም ነይሩ ሹ ስለዚ እዚ ኩነታት እዚ ኣሰብዒልካ ምርኣዩ የድሊ ሕጂ እታ ሓሶት ድማ ዝስምዑ ናይ ሓባር አጀንዳ ተሊና ኤርትራ እዩ ከኤርትራ ጋር የተጀመረው ጉዳይ ፈርለቆ የወጣው ያላችሁ እንደሆነ ፕሪቶሪያ ነው ሰሚዕኩም ዶ ስለዚ ንሱ ድማ ኣብ ፓርላማ ቀሪቡ ምስ ኢትዮጵያ ምስ ኤርትራ ዝነበረና ጉዳይ ዝተባእሲ እቲ ፅልእ ወይ ካልእ ነገር ዝመፀ ውዕል ፕሪቶሪያ ስለ ዝገበርና ይብል ንሱ ግን ቅድሚኡ ተንኮል ናይ ኤርትራ ንክሃርም ወዲዩ ዝነበረ ሰብ እዩ ግን ሓቂ ክነግር ኣይደልን ኦፍ ኮርስ ሓሶት ምስልጣኑ ዕድመ ስልጣኑ ኣገዳሲ ስለ ዝኾነ ሕጂ ንቐፅል እቲ ብወገን ትግራይ ዝበሃል ዘሎ ኣብ ናይ ሰላምን ሕውነትን ፕሮጀክት እየ ዝሰርሕ ስለ ዝበለ ናብታ ዝተደለየ ፕሮጀክት ሰተት ኢሉ ከኣት ስለ ዘይከኣለ ሽማሽም ይወፀላ ኣሎ ከመይ ገይሩ ናይ ህዝብታት ሕውነት ናይ ህዝብታት ርክብ ናይ ህዝብታት ሓድነት ከመይ ገይሩ ብካሊእ መንገዲ ሽም ክወፀሉ ይኽእል ሽም ዝወፀሉ ዘሎ ብስግኣት ስለ ዝረአ ዘሎ እዩ ፅባሕ ናብ ህዝቢ ትግራይ ዝመፅእ መዓት ከምቲ ናይ ቀደም 360 ዲግሪ ንምዕፃው ዘይምቹ ኩነታት ይፍጠር ስለ ዘሎ እዩ صحسي ዝኾነ ነገር ንሕሰው ዝኾነ ነገር ጥፋት ተሓስቡ ተለውስ ከመይ ንኸበሱ ለዝብሉ ማለት እዩ 2013 ኩናት ትጅምሩ ተለው ታዘላ ሱዳን ያ ተባሂላ ኮነ ሱዳን ዕፀውለይ ኮ ተባሂሉ ሱዳን
ሱዳን ያዘላ ተባሂሉ ማለት ዋ ከመገርካ ህዝብ ከጽ ተባሂሉ ህዝቢ ያው ታ ሱዳን ካጽዋ ስለዚህ ቃሉ ተናሰ ምስክንደይ መከሩት ዝተረፈ ታሪፉ አማቀው ጣቢያው ነስቃይ ኮይኑን ዝተረፈ ህዝብ ሱዳን ነው ለህዝብ ማለት ክትዕጾ ስለዚህ ቃል ኤርትራ ወገን ምዕጻው ጥራሕ ይኮነን ኩና ስለዝኾነ ኣብቱ ኩላን መዓዝ ተፈሰሰሉ ህዝብ ትግራይ መዓት እንትፈሶ ኣብ ሓው ህዝብ ኤርትራ ከጽልለ ይቃለ ኣብ ሓው ህዝብ ዓፋር ከጽልለ ይቃለ ኣብ ሓው ህዝብ ምሓራ ከጽልለ ይቃለ ስለዚህ እቲ ዝድለ ልኩት 360 ዲግሪ እንደገና ናይ ምጥፍፋ ኣመንጎ ህዝብታት ናይ ምጥፍፋ ዓንከል ክቅጽል ዝድለ ስለዝኾነ እዚ ከም ስግኣት ይርአ ከም ሽርሒ ቁጽር ኣይኮነን ከምኡ ግን ኣይኮነን ተሓቂ ህዝብ ትግራይ ንዝሓለፉ በደላት ረሲዑውን ዘይኮነን ንሱ ንሕግን ንፍትሕን ንዕርቅን ሓዲጉ ንቅድሚት ጥፍዓት ከይቅጽል ዘግብር መንገዲ ዝሓጽ ዘሎ ብጣዕሚ ናይ ለባም ህዝቢ ዝግበር ዘሎ ኤግዛክትሊ ከምዚ ንሪኦ ዘለና ተጋሩ እቲ ኩነታት ተረዲዎም ኣሎ ናበይ ክትከይድ ከም ትኽእል እታ ኩነታት ንፅውርና ኮነት እያ ትመፅእ ዘላ ልክዕ ከምቲ ቅድሚ ሕጂ ኩናት ክጅምር ከሎ ዝተኸተላ ፕሌይቡክ ንዓይ ክኽተል ክዓፅኦም እዩ ዝፍትን አንፎርቹነትሊ ኣብዚ እዋን እዚ ቅድሚ ሕጂ ብዙሕ ሽግራት ተነይርዎም ሎሚ ብኤርትራ ሰፊሕ ዝኾነ መተንፈስ ኣለዎም መንግስቲ ኤርትራ ድማ ወይ እውን ሰራዊት ናይ ኤርትራ መንግስቲ ኤርትራ ምሽናዓታቶም ክሓርም ካልእ ድጋፍ ከይገብረሎም እዩ ዝፍራሕ ዘሎ ስለዚ ኣብዚ እዋን እዚኣ እቲ ህወሓት ሓደ ካብቲ ኮንፊደንስ ይብዎ ዘሎ ክበሃል ዝኽእል ምስ ኤርትራ ዝነበረ ፀገም መፍትሒ ክገብረሉ ስለዝኻለ ኣብይ ኣሕመድ ድማ ጭንቀት ናቱ ካብኡ ዝብገስ ቢካዝ at the end of the day ነዚኦም ሰባት እዚኣቶም ተደይ ዓፂኻዮም እንታይ ክትገብር ትኽእል ባት እቲ ፀገም ብኩሉ ዘሎ ናይ ኣቢ ንቐፅል ኣብዚ ከባድ ትንቅንቅ የታየበት ውጊያ ሲካሄድ የተማረከው የአገዛዙ ኮሎኔል ደግሞ የብልጽግናን ገመና አጋልጧል። በአማራ ፋኖ ብሔራዊ ኃይል የቴዎድሮስ እዝ የ109ኛ ኮር የ99ኛ ክፍለ ጦር ምስረታ መጠናቀቁ ተገልጿል። በአፋብሃ ቴዎድሮስ እዝ የመልሶ ማደራጀትና የመዋቅር ማሻሻል ተግባራት መካከል አንዱ የሆነው የኮር አደረጃጀትና የክፍለ ጦር እንታይ ኢና ንርኢ ዘለና ኩናት እናገደደ ይኸይድ ከም ዘሎ በምሓራ ሰፊሕ ዝኾነ ኩናት የካይድ ከም ዘሎ ኣብይ ኣሕመድ እዩ ዝንገር ሓደ ካብቲ ኣብ ኩናት ዝበሃል ዘሎ ብዙሓት ይማሩ ከለዉ ኮነሬላት ይማሩ ከለዉ ካልእ ይማሩ ከለዉ ግን ሓንቲ ካብቲ ኣብ ሶሻል ሚድያ ክትደውር ዝረኣኽዋ ራይ ወታይ ብረት ሒዞም ኣለዉ ተንፋኖ እንታይ ዓይነት ብረት ሒዞም ኣለዉ እዚ ብረት እዚ ኣዝዩ ምዕቡል ብረት እዩ ደገፍቲ ናይ ካድረታት ናይ ኣቢ ድማ ውይ ክብሉ ርኦሞም እዚ ብረታት እዚ ካበይ ዝመፀ እዩ መን እዩ ዝህቦም ዘሎ ዝብል ክሲ እንታይ ኢሎም እስካብ ዝፅሒፎም ኣሎ ነዚ መጥቃዕትታት ዘይኮነ ሓንቲ ነይራ ኣብዚ there was this post ኣብዚ ስምዕዎ video showing Fano fighter using Chinese made 12.7 ገለመለ ኣገዳሲ ብረት ሒዙ ክዋጋእ ከሎ እቲ ናይ ፋኖ ወታደር እዩ ዝረአ ካበይ ወሲድዎ ጋህታፍ ካብ ብልፅግና እምበር ካበይ ዳ ክወስዶ ንጎምሸት እንዳይኮኑ ክማርኹ ዝውዕሉ ዘለዉ ካባኻትኩም ወሲዶም ብብረት ናትኩም ብምዕቡል ብረት እዮም ቀደም ካላሽንኮቭ ከማን ዘይነበሮም ሎሚ እንታይ ዓይነት ብረት ኣትዩ ኩሎ እቲ ፋኖ ዝበሃል that's why ድማ ስዕረት ናይ ፋኖ ናይ ኣብይ ኣሕመድ ብልፅግና ካብ መዓልቲ ናብ መዓልቲ እናገደደ ዝኸይድ ዘሎ ምክንያቱ ፋኖ ኣዝዩ ምዕቡል ኣፅዋር ብረታት ሒዙ ስለ ዘሎ ዓብዱ እዩ ደጀናት እዩ ቦትኡ እዩ ህዝቢ እዩ ከባቢ እዩ ፅቡቅ ጌራ ኣብ ዝፈልጦ ተመጣጣኒ ብረት ሒዙ ኣብዚ እዋን እዚ ብዙሕ ሎጂስቲክስ መኻይን ዕጥቂ ዝሓዛ ስንቂ ዝሓዛ ይማርኽ ስለ ዘሎ ካባቶም ከምኡውን ከም ትሪእዎ ዘለኹም ኣብዚ ኮንሬል ዝኣክል እውን ኣማሪኾም ከም ዘለዎ እዩ ዝንገር ዘሎ ምስጢር ናይቲ ሰራዊት ናይ ኢትዮጵያ ካልእ ስልቲ ናይቲ ክግበር ተሓሲቡ ዘሎ ኩነታት ብዙሕ ነገር እዮም ዝማርኹን ዝሕዙን ዘለዉ ውፅኢት ናቱ ድማ ከምዚ ንሪኦ ዘለና ፋኖ መመሊሱ እናሓየለ ይመፅእ ኣሎ ኣብዚ እውን ብባዕላቶም ብፅሑፍ ገይሮም ዝብዎ ዘለው ፀብፃባት ይውዕለ ሰለስተ ፋኖ launched a coordinated multi-division offensive against regimes troops in ወድለ ወርድያ ስለዚ ኣብ ዝተፈላለየ ቦታ ብዝተወደበ ብኩሎም መንገዲ ዝተወዳደበ መጥቃዕቲ ያካይዱ ከም ዘለውን እዚ ድማ regaining full control of the Contown the Wardia's administrative center ነታ ወርድያ ብዙሕ ዝዋጉላ ዘሎ ቦታ ንዓቋፅሩ ኣኺሎም the operation involved the Anisha Said division ተፈላለዩ ሓለቓታት ዘለዎ ኩናት ኢና ንርኢ ዘለና after hours of fierce combat regime forces were overpowered and Contown was fully liberated
ኮንት በሃል ከተማ ወይ እውን ንእሽተይ ሓውሲ ከተማ ማለት እዩ ሓራ ክወፅእ ከም ዝኻለ ዕለት 4 ድማ ከም ትሪእዎ ዘለኹም ፋኖ ፋይተርስ ፍሮም ዘ ጀን ዲቪዥን እጅቲ ኮማንድ ሰንተርስ ወላሽ ኣሽማት ከማን ትኽክል ምክንያቱ ኦርጋናይዝ ዝኾነ ወታደራዊ ኣካይዳ ተገይሩ ከም ዘሎ ብዙሓት ዓድታት ይቋፀሩ ከም ዘለዉ ኢና ንርኢ ዘለና ቀፃሊ ድማ ወላቲ ሚድያ ንኣብነት ሚድያ ወር ኣፕዴትስ እውን ናይ ብሓቂ ፕሮፌሽናል ብዝኾነ ሪፖርት እዩ ዝህብ ዘሎ ክንሪኦ ከለና ብዙሓት እዮም ከምኡ ዝህቡ ስለዚ እቲ ኩናት ብወገን ብብዙሕ መንገዲ ኣብዪ ኣሕመድ እቲ ናይ ኣምሓራ ኩናት ንምቁፅፃር ኩሉ ዝከኣሉ ይገብር ከም ዘሎ እዩ ዝንገር ግን ከምቲ ዝድሎ ይኸደሉ ከምዘየለን እቲ ኩናት ድማ ብዓወታትን ፀብለልትነት ናይ ፋኖ ይቕፅል ከም ዘሎ እዩ ዝንገር ዘሎ ስለዚ እንታይ ኢና ንርኢ ዘለና ኣብዚ ብዓቕሚ ብሞራል ብሎጂስቲክስ ብካልእ መንገዲ እናሰልጠነ ዝመፅእ ዘሎ ወታደራዊ ኣቃውማ ናይ ፋኖ ኢና ንሰምዕ ዘለና ካብ ግዜ ናብ ግዜ ድማ ንኣቢ ሓደጋ ይወጥቀሎ ኣቢ ግን ሽግሩ ይውዳእን እዩ ካልእ ሽግር ድማ ኣብ ድሬዳዋ ዝበሃል ከተማ ኣጋጢሙ ኣሎ ክልል አካል ነበረ ድሬዳዋ የኦሮሚያ ክልል አካል ነበረ ድሬዳዋ የኦሮሚያ ክልል አካል ነበረ በህገ መንግስቱ ሶማሌዎች እና ኦሮሞዎች ወንድማማች ሆነው ለብዙ ዓመት ኖረዋል ድሬዳዋ ጋር የይገባኛል ጥያቄና ክርክር ተፈጠረ ሲፈጠር በኢህአደግ ዘመን በዚህማ እንጨቃጨቅም ድሬዳዋ ከኦሮሚያ ይነጠልና ለፌደራል መንግስት ይሁን ሶማሌ አንዱን ተርም ከንቲባ ይሁን አንዱን ተርም ኦሮሞ ከንቲባ ይሁን ብለው አስማሙ ይሄ ግን ህገ መንግስት ላይ የለም ድሬዳዋ የኦሮሞ ነች የኦሮሞ ክልል ነበረች ስላለ ያንን ተቃውሞ ለማሰማት ነው ዛሬ ከብሔሬ ጋር የተቀመጥኩኝ እዚህ ከም ትሪእዎ ዘለኹም እዚ ብዛዕባ ድሬዳዋ ድማ ሓደ ኣብ መንጎ ህዝቢ ሶማልን ህዝቢ ኦሮሞን ብፍላይ ድማ እቲ ናይ ምስፍሕፋሕ ሕልሚ ናይ ህዝቢ ኦሮሞ ዘጉልሕ ኩነታት ኢና ንርኢ ዘለና እቲ ናይ ኦሮሞ ኤሊት ኤክስፓንሽኒዝም ናይ ምስፍሕፋሕ ሕልሚ ዘለዎ ምዃኑ ካብ ግዜ ናብ ግዜ እናነፀረ ይኸይድ ኣሎ እቲ ዕላማ ድማ ከም ትሪእዎ ዘለኹም ተወለድቲ ናይ ዓፋር ነቲ ኣብ ዝብሎ ዘሎ ኩነታት ይቃወሙ ኣለዉ እኔ ከኔ በፊትም እንደሰማሁት ድሬዳዋ የኦሮሞ ክልል የትም ቦታ የተጻፈ ቦታ ሰምቼም አላቅም ከኔ በላይ እድሜ ያሉትም አባቶች እንደ አስተማሩን ድሬዳዋ ኢሳና ጉርጉራ መሆኗን ነው ማውቀው እና 11 ሰዓት ቅርታ ያለን አጀንዳ መክፈት ተገቢ ሕጂ ከም ንሪኦ ዘለና ኣብ ክልል ሶማል በዛ ኣርእሲ እዚኣ ዝተበገሰ ዕግርግር ተፈጢሩ ከም ዝነበረን ሰባት ከም ዝተኣስሩን ዝገልፅ ሓበሬታ ኣሎ ኣብዪ ኣሕመድ ነቲ ናይ ምስፍሕፋሕ ኣጀንዳ ናይ ኦሮሞ ንምትግባር ናእቶም ከም ዝኾነ እቲ ድሬዳዋ ናይ ክልል ኦሮሞ ከም ዝነበረ ግን ነቲ ዝነበረ ከም ሕልፍ ክብል ከም ዝበላ ገይሩ እዩ ዝገብር ዘሎ እቲ ዕላማ ግን ብዝሰፍሐ መልክዕ መን ገሊፅዎ ኣሎ መሲልኩም ሲራክ ኣቶ ሲራክ ባህልቢ ቨሪ ቨሪ ኤክሰለንት ዝኾነ ሪፖርት ፅሒፍሉ ኣብ ኤክስ እዚ ከዓ ንብልፅግና ወይ እውን እቲ ናይ ምስፍሕፋሕ ኦሮሞማ ዝኽተል ዘሎ ከተቃልዑ ኣለካ ሓደ ካብቲ ብብዝሒ ዝጥቀምሉ what drives Ethiopia's elites to be ናይ ምስፍሕፋሕ ሕልምናቶም ብኸመይ መንገዲ ይገልፅዎ ንዝብል ቀፃልነት ዘለዎ ዳርጋ ኦብሰስድ ማለት ናብ ዕብዳን ገፁ ዝኸደ እዚ ከዓ ናትና እዩ ዝብል ኩሉ ናትናይ ናይ ምባል ንኣብነት ገለ ካብቲ ዝጥቀሙሉ ኣርሳት ኢሉ they constantly ask ሕቶት ከም ሕቶ መልክዕ ገይሮም እዮም ዝሕዝዎ who does ኣዲስ ኣበባ ፊንፊኔ belong to ንኣብነት ኣዲስ ኣበባ ፊንፊኔ ናይ መን እያ ዝብል ዘረባ ማለት እዩ እዚ ከዓ ኦሮሞ ናትና ይብል እቲ ናትና ይብል ከምኡ ድማ who does this ድሬዳዋ who does ድሬዳዋ belong to ከምኡ ድማ ድሬዳዋ ናይ መን እያ ዝብል ነፍሱ ዝኻለ እታ ዓዲ ብሙላት ሃገር ብከምዚ ሕቶታት ዝቆመት እያ ወልቃይት ጠገደ ናይ መን እዩ ራያ ኣላማጣ ናይ መን እዩ ከምኡ ድማ መጠቀል ወለጋ ናይ መን እዩ ከምኡ እውን ሶማሊ ኦሮሞ ኣብ መንጎም ዘሎ ቦታታት ከም በዓል ሞያሌ ናይ መን እዩ ዝብል ከምኡ እውን ቀፂሉ who does ኦጋዴን belong to ኦጋዴን ናይ መን እዩ ንኣብነት እቲ ኦነሌፍ ዝበሃል ኣሎ ትግራይ ናይ መን እዩ ትግራይ belong to ትግራይ ናይ መን እያ እንተኢልካ ናይ ኦንኤልኤፍ እዩ ዝበሃል ትግራይ ናይ ቲፒኤልኤፍ እዩ ዝበሃል ኦሮሞ ድማ ናይ ኦንኤልኤፍ እዩ ዝበሃል ከምኡ እናበሉ እቲ ኩነታት
ብዙሕ ሽግር ዝፈጥር ኣካይዳን ኣተሓሳስባን ከም ዘለዎምን ውፅኢት ናቱ ድማ እዚ ኣብ ኢትዮጵያ ዝረአ ዘሎ ዕግርግርን ምቅታልን ካብኡ ዝብገስ ምዃኑ መቃቃሊ ፖለቲካ ስለ ዝጥቀሙ ውፅኢት ናይቲ መቃቃሊ ፖለቲካ ድማ እዚ ንሪኦ ዘለና ፀገም ምዃኑ እዩ ዝነግር ዘሎ ከምዚ ጌርካ ኤክስፖዝ ምግባር ነቲ ኣጀንዳ ናቶም ነቲ ናቶም ፀገም ድማ ፅቡቅ ጌርና ነቲ ፖለቲካ ናትኩም ልዕለይኩም ንፈልጦ ከም ኣጀንዳ ድማ ክንሸጦ ንኽእል ኢና ዝብል ፅቡቅ ጌርካ ፅቡቅ ዝኾነ ዘረባ ኢና ንሰምዕ ዘለና ሲራክ ባህሊ ብድማ ሓደ ካብቶም ናይ ብሓቂ ፅቡቅ ዝኾነ ፅሑፋት ኣብ ብርግፅ ነቶም ብልፅግና ዝሕምሞም ዘሎ ዲፕሎማት ምዃኑ ፍሉጥ እዩ ንሕና ድማ ናባኻትኩም ነብፅሖ ኣለና ካብዚ ቀፂልካ ኣብዚኣ ሓንቲ ኣገዳሲ ዘረባ ኣላ እስከስምዑለይ ጀነራል ምግበይ ክመፅእ ምግበይ ከሓደ እዩ ኢሉ ነጡ መዚዙ እንታይ ስለ ዝበለ ኢኹም ኢልዎ እዩ እታ ናይ ኣክሱም እንዲያ መልዕሊት እኒያ ማለት ንሳ ከም ፕሪቲክሲ ተጠቂሙላ እምበር ኣይኮነት ጀነራል ምግበይ እንታይ ኢልዎ ስሙ ራእዩ ፅቡቅ ስለ ዝኾነ ናይ ክሕደት ቃል እንታይ ኢልዎ ብስሩ ምስ ክሕደት ዘተሓዞ ዘሎስ እንታይ እንታይ እዩ ዘራኽብ ዘሎ ጀነራል ምግበይ ዝበሎ ሓንትን ሓንትን እያ ምስ ጎረባውትና ሰላም ክሉ እዩ ሰላም እንደሊና ሕዚ እውን እቲ ትማሊ ኣብ ልዕልና ክሕደት ፈፂሙ ጀኖሳይድ ዝፈፀመ ሓይሊ በቲ ናይ ትማሊ ናይ ጀኖሳይድ ቅዱ ይቕፅል ስለ ዘሎ ጀኖሳይድ ክቕፅል ዘይትደልዩ ሓይልታት ትማሊ እንታይ ከም ዝነበሩ ጠፊኡ ኣይኮነን ዘይትደልዩ ሓይልታት ኣብ ጎኒ ህዝቢ ትግራይ ጠጠው ክትብሉ ኣለኩም ኢሉ እንታይ ክሉ ይቦ ሕዚ ጀኖሳይድ ኣብ ልዕሊ ህዝቢ ትግራይ ፀላሊኒ ስለዚ ኣብ ካሊእ ህዝቢ እውን ጀኖሳይድ ተኣውጅኒ ሶ እዚ ጀኖሳይድ እዚ ከጥፍኦም ንዝኽእሉ ሓይልታት ኣብ ሓደ ጠጠው ንበል ማለት በይንኡ ኢኻ ናብ ክሕደት ትወስዶ እዚ ህልውና ናይ ምርግጋፅን ናይ ምክልኻልን እዩ ዘረባ ከም ዘረባ ዝብለካ ዘለኹ ካብኡ ንጀነራል ምግበይ ህዝቢ ማእኸል ንገብሮ ዘለና ናይቲ ክሕደት ነጥቢ መዚዙ እዚ ዘረባ እዚ ከዓ ኣብ ህዝቢ ትግራይ ዳግም ጀኖሳይድ ስለ ዘምፅእ ክነጉዕሉ ስለ ዘለና ሶ ምግበይ ኣቦቱ እዩ ዘሎ ኤግዛክትሊ ስለዚ ኣብ ልዕሊ ጀነራል ምግበይ ኣብዚ እውን ብዙሕ ካቨር ጌርና ኢና ዝግበር ዘሎ መጥቃዕቲ ኣብይ ኣሕመድ ክገብሮ ንዝደሊ ኣጀንዳ ብተሪሩ ይቃወምዎ ከም ዘለውን ኣንፃሩ ደው ዝብል መርገፂ ይረአ ስለ ዘሎን እዩ ስለዚ ናይ ብሓቂ ኣብዚ ኩነታት እዚ እውን ተመሳሳሊ ኩነታት ንርኢ ኣለና ካልእ እናተተሓሓዘ ዝኸይድ እዩ ብወገን ኣምሓራ ዝግበር ዘሎ ፃዕሪ ድማ ንኣቢ ካብ ስልጣኑ ንምግላፍ ማለት እዩ ናብ ምን ዘለቀ ፖስት ገይርዎ ዝነበረ 25 ዝኾኑ ናይ ኢትዮጵያን ኣሜሪካን ኦርጋናይዜሽንስ ናይ ኢትዮጵያን ኣብ ኣሜሪካ ዝነብሩ ዘለዎም ኦርጋናይዜሽንስ ወይ እውን ማሕበራት ማለት እዩ ሃቭ ካም ቱጌዘር ብሓደ ኮይኖም ሓደ ታሪካዊ ጥምረት ወይ እውን ሓድነት ብምፍጣር endorsing a joint letter to President Donald J. Trump. The letter calls for an urgent U.S. action to halt all forms of support, financial, diplomatic, and military to the Abiy Ahmed regime, which continues to commit systematic atrocities against civilian Christians and members of the Ethiopian Orthodox Tewahedo Church. Exactly. Abiy Ahmed of Nigeria has to go to game. فتقيمهم قبل نكريستيان كدحني إلهم قبل إثيوبياويان قبل نيجيرياويان كريستيان كدحني إلوز قبرزلو أبي أحمد دما تمساسالي سقمتي وسسلوزلو ناب أبي أحمد دبدابة إسران حمشان محبراتنا إثيوبيا بحد خوينهم قبل أرثوذكس كريستيان إثيوبياويان زور زلو قفئي سبوغ خونه دوكومنت غيرهم ناب دونالد ترامب بمنقدي منستري ناب دونالد ترامب دبدابة سديدهم كم زلوين عن رزلنا بغالتا نابو زخيد بفلاي دما تناي فانو نهيز بام حرقالتي بمنقد أب ستيت ديبارتمنت بفلاي تناي أمريكا فورين منستر زلو ماركو روبيو يفلطهم سلازنا بري نتوم فانوك عالسناتهم أبي أحمد دمابل اليوم زقبرو زلو يقالو سلو سلازنا بري سنيتر كله ازقو دايزي أغالبو كروح بلو زخل من قدون اللو سلازي كم تري وزلهم أبي أحمد كل جزي شقرنا تاي وداني زبا محرا صراحة مش محبرات أكيبهم دونالد ترامب دما أجندا ناي كريستيان أبز قبرو لو زلو زبا محرا دما بزحسل زبي إثيوبيا دما بزحسل زخاني كم حدا الديموغرافي أب أمريكا نتو دونالد ترامب بيز ناتو دما قداسنت كلوس لزغل زمسو زلو دما 100 ترم سلو زخاني أبو
ዶናልድ ትራምፕ ነቲ ኣርእስቲ ተላዒላ ዘላ ምሳት ሓዊሶም ነዚኣ ጉዳይ እዚኣ ድማ ረኣያ ብምባል ሓደ ኣገዳሲ ደብዳቤ ጽሑፍ ሰዲዶም ለኹም ዘለዉ እዩ ዝንርአ ዘሎ ስለዚ the signatories urge the United States to stand on the side of justice, human rights and religious freedom. ስለዚ ኣብይ ኣሕመድ ብተደጋጋሚ ብብዙሓት ትካላት ናይ human rights ኣብ ልዕሊ ህዝቢ ብድሮናት መቕዘፍትን ቀትለትን ይፍጽም ከም ዝነበረ ብተደጋጋሚ ኣብ ትግራይ ዝፈጽሞውን ኣቦቱ እናሃለወ ሕጂ ድማ ናብ ትግራይ ናብ ኩናት ይኸይድ ስለ ዘሎ ኣብ ኣምሓራ ዝፍጽሞ ዘሎ ኣብ ኦሮሞ ዝፍጽሞ ዘሎ ኣብ ልዕሊ ተኸተልቲ እምነት ኦርቶዶክስ ድማ ብፍሉይ ዝፍጽሞ ዘሎ ተባሂሉ ነዊሕ ክዝረብ ፀንሐ ኣኪቦም ናብኡ የቕርብዎ ኣለዉ እዚ ጉዳይ እዚ ድማ ቀሊል ክኸውን ኣይክእልን እዩ again another ዓብይ ፖለቲካዊ ምንቅስቃስ ይረአ ከም ዘሎ እዩ ዝንገር ዘሎ እዚ ከዓ ነፍሱ ዝኻለ ኣጀንዳ ምዃኑ ኢና ንርኢ ዘለና ንባዕሉ ምስቲ ዘሎ ኣብይ ኣሕመድ ኣተኩሮ ሂብዎም ዘሎ ኩነታት ኣተሓይስካ ድማ ኣገዳሲ ስለ ዝኾነ ኣብዚ እውን ሓደ ፀረ ኤርትራ መፂኡ ነይሩ of either enabling it or preventing it, Professor. So there is a lot of saber rattling going on. Abiy Ahmed has made it clear that he wants access to the sea, as though this would be a magical solution to some problem. And he's threatening Eritrea. And if there were to be a war between Ethiopia and Eritrea, and both sides are building up their armies, then Tigray would get involved. Tigray would likely be a battlefield, and both sides want to. ብሓፈሻ እዚ ካ ከም ትሪእዎ ደሎ ማለት ዝተባሃለ ዝበሃል ሓደ ፀዋዒ ኩናትን ናይ ኩናትን ናይ ዕግርግርን ናይ ነገርን ሰብ እንዲዩ ልክዕ ኣብታ ግዜኣ ድማ መፅዩ ብዛዕባ ጀኖሳይድ ብዛዕባ ገለ ብዙሕ ሓውቲቱ ዘሎ ኣብዚ ኩናት እዚ ግን ሓንቲ ካብተን ዝበለን ኣብይ ኣሕመድ ድሕሪ ውዕል ፕሪቶሪያ እውን ጀኖሳይድ ይቕፅል ኣሎ እዩ ዝብል ምክንያቱ ብመግቢድዩ ብቁጠባ ድዩ ብካልእ ገይሩ ነቲ መንፈስ ናይ ትግራውያን ንምስባር ከምኡ ድማ ንምብትታኖም ብዙሕ ኣጀንዳታት ስለ ዝገበረ ዋላ ካብ ኩናት ጥራይ እንተደይበልና ድሕሪ ኩናት እውን ዝገብሮ ዘሎ ስጉምትታት ምስ ኣብ ልዕሊ ህዝቢ ንምድኻም ብከምኡ እውን ክክሰስ ዝግብኦ እዩ እናበለ ይዛረብ እዩ ብሓፈሻ ከም ትሪእዎ ዘለኹም እቲ ኩነታት ድማ ካብ ግዜ ናብ ግዜ እናርሰነ ይኸይድ ኣሎ ናይ መወዳእታ በዚያ ጌርና ኣብ ናይ ዓድና ክንሰግር ኢና ጉዳይ ጉዕዞ ቀይሕ ባሕሪ ጀሚርና ኣለና ኢሎም ቡሬ ከባቢ ከምቲ ዓንተ ወይ ዝበልክዎ በፂሖም ኣለዉ ደቃ ተን ጿሪ ይትውለው ሰራዊት ይትውለው ካሊእ ተኣምር እኮ የብሉ ከሽንፉ ድሞ ይሽንፉን ኣይኮነን ንሱ ግደፍዎ ዝሕሰብ እውን ኣይኮነን ከምኡ ገይሮም ከሽንፎ ይኽእሉ ግነው በፂሖም ኣለዉ ንትግራይ ከመይ ይጎድኣ ንኤርትራ ከመይ ይጎድኣ ንዓፋር ከመይ ይጎድኡ ኢሉ ተፍቲ ከባቢ ዘሎ ማሕበረሰብ ክሓስብ ብከምኡ ዓይነት ሚዛን ክመዝኖ ናይ ግድን እዩ መሲልዎ ዝነበረ ከምቲ ባዕሉ እውን ዝነገረና ከይሱ ጋር ምንካፈለው ዓሰብ ይሆናል ክብል ከሎ አደባባይ ላይ ዩቲዩብ ላይ እኮ አለ ብየው ነበር ይሉ ኣብ ዩቲዩብ ከምዚ ዝበለ ቆልዓ እንዲ ዘመሓድራን ይተዓዲ ዩቲዩብ ላይ ከም ትሪኦ ዘለኹም እቲ ኩነታት ብብዙሕ መንገዲ እተፈላለየ ዓይነት ዘረባ እንዲ ዝዝረብ ዘሎ ካብቲ ኩነታት ወፂና ኣብይ ኣሕመድ እንደራ ናቱ ቀጻልነት ኣብ ዘለዎ ሓንቲ ብዚያ ሓቅነታ ብዘይ የገድስ ንስማዓ እያ ናና በኤርትራ መንግስት መካከል ድርድር እንዲካሄድ ሳውዲ አረቢያን በመያዝ ግፊት እያደረገች ነው ተባለ። የእንግሊዝ መንግስት ከባድ ፍጥጫ ውስጥ የገቡት ብልጽግናና ኤርትራ ንግግር እንዲጀምሩ ግፊት ማድረግ መጀመሩ ተዘግቧል። የእንግሊዝ መንግስት ሁለቱ ኃይሎች ወደ ውይይት እንዲገቡ ጫና ማድረግ ጀምሯል የተባለው ብልጽግና እያሳየ ያለውን የወደብና የባህር በር ብርቱ ፍላጎት ተከትሎ በብልጽግናና ኤርትራ መካከል የተፈጠረው ውጥረት እያየለ በመምጣቱ ነው። የዲፕሎማቲክ ምንጮች ነገሩኝ ብሎ ዞብል ፖስት እንደዘገበው ሳውዲ አረቢያ በወቅታዊው የቀይ ባህር አጀንዳ ዙሪያ ሁለቱን ኃይሎች እንድታወያይ በእንግሊዝ በኩል ጥሪ ቀርቦላታል ተብሏል። የእንግሊዝ መንግስት ሳውዲ አረቢያ ሁለቱን ቡድኖች እንድታቀራረብ ጥሪ ያቀረበው አብይ አህመድ ወደ ስልጣን መምጣታቸውን ተከትሎ በፈረንጆቹ አቆጣጠር 2018 ዓ.ም ኢትዮጵያንና ኤርትራን ወደ ሰላም በማምጣት ረገድ የነበራትን ተሞክሮ ከግምት ውስጥ በማስገባት መሆኑ ወደብና እንታይም ዝብል ዘለውን ኤርትራን ኢትዮጵያን ሽምግልና ንምግባር ብመንገዲ ስዑድያ سعودية صار نخدجبر نا إنجليز من قصة حتى تلهم زول زلوا مالت التكومنتات حسابات كم زخل فلوتيو مهنياتو قال نجار كجبر كفت نسل زخلوا قال انتاي جيروم يوم ني أبي تتوقبلو مالسين أبسي إرترا سنتاي جبر يوم كلوا إرترا لولا ونتان زات واحد النتان حجاز الله أجر كوريين هي لولا عمرتنا إرترا كوسي نزول زلوا انتاي جبر يوم كلوا إرترا تزي أتقول داين حساب كغير كهم تبتركوا خيرو
ورقات كان MOU ناتان قديد كام الصوماليا ركب جبر زبل وكمي جبر زغل برجس جن تكونتات نبي جسو يخيط كم زلوا نمجمعتو زعكل زبحال زلوا زرباي حنت زربا أبزياسك كسمعكم من البعض عايز جرمت الزربايا اسكسمعوا زيا የግል አውሮፕላኑን እንዴት በግል አብራሪው ሻዋሿ እንደተሰራ ወይንም እንደተሰረቀ ልንገራችሁ። ጊዜው እንደ አውሮፓውያን አቆጣጠር ኦክቶበር 2012 ዓ.ም ነው። የኤርትራ ኤርፎርስ ካፒቴን የሆኑት ዮሐንስ ወልደአብና መኮንን ደባስ የእስራኤል ስሪት የሆነችውንና የኢሳያስ አፈወርቂ የግል መጓጓዣ የሆነችውን IAI 1125 አስትራ ፕራይቬት ጀት የሆነችውን ማለት ነው ያለማንም ፍቃድና ያለማንም ከልካይ ከአስመራ ኤርፖርት አስነስተዋት ወደ ሳውዲ አረቢያ ይወስዷታል ማለት ነው። እነዚህ አብራሪዎችም እዛው ሳውዲ ውስጥ የፖለቲካ ጥገኝነት ይጠይቃሉ ማለት ነው። ታዲያ ይሄንን ውርደት የተከናነበው ኢሳያስ አፈወርቂ ግራ ሲገባው ከሳውዲ መንግስት ጋር ይነጋገርና ይሄንን ጀት ለማስመለስ ሌላ አብራሪ ወደ ሳውዲ አረቢያ ይልካል። ሆኖም ግን አውሮፕላኗን ወይንም ጀቷን እንዲያመጣት የተላከውም አብራሪ በዛው ቀልጦ ይቀራል። የፖለቲካ ጥገኝነትም ይጠይቃል እሱም ማለት ነው። እንታየም ዝብል ዘሎ መሲልኩም ምናልባት እስከዚያ አፈወርቂ የግል መጓጓዣ የሆነችውን IAI አስትራ ፕራይቬት ጀት የሆነ ፍቃድና ያለማንም ከልካይ ከአስመራ ኤርፖርት አስነስተዋት 2 ዓመተ ምህረት ነው። የኤርትራ ኤርፎርስ ካፒቴን የሆኑት ዮሐንስ ወልደአብና መኮንን ደባስ የእስራኤል ዮሐንስ ወልደአብ አሽማቶም ሰሜኩም አለሁም እንታይ ዝብል ዘሎ ናይ ፕሬዚደንት ሃገር ኤርትራ ፕራይቬት ጀት ወይ ናይ ፕሬዚደንታል ጀት ነበረት ኣብዚ ወን ሓደ ጽሑፍ አውጽኦም ነይሮም እንታይ ኢሎም አውጽኦም ነይሮም ናይ ኤርትራ ጀት ሮቤል ዝበሃል ሓደ ንኤርትራ ኣብዚ ካብ ግብፂ ክምለስ ከሎሲ ብነፋሪት ናይ ግብፂ ተመሊሱ ኣብ ኦክቶበር 12 ናይ ኤርትራ ፓይለትስ ማለት እዩ ነታ ነፋሪት ወሲዶም ኣብ ስዑድያ ከም ዘብጽሕዋ ኣብ ስዑድያ ከም ዝገደፍዋ እዩ ዝነግር ዘሎ እዩ ዝነግር ኣብዚ እውን the plan did not return and in 2013 Eritrea also نعاني مملاس سلد وكالة بايلوتهم بغيرو كم زخده يزنقر يزبل زلو بزي جي الزربازي أنا عنت نقر كزارب ترايز دلاب زي قبل الإيرترا كندا يقبنا تفتي مخم زلو تراي كتفلت لكم بزي نزيا زربازيا بزجيروم زمت ويم إيرترا بناي جبت جيتيو جامتيو تنقساقيس بريزنت هاجر إيرترا كابزبل زرباز متسيو أمين كندي سبات لنا كاب إيرترا كاب تمرت ودينا كاب زخون يكون من قدي نتهاجر قديفنا بيستفل عليه مغنياتات نتهاجر قديفنا بسكرو دوب جيرنا وسينا أبي روبان أبكال علاماتنا نبرز لنا جن زي أنا كزرباز دلي لك كما خادمة كالي إيرترا ومالتيو هذا عبي جبن هذا عبي نهاجر نبرت حبتي حيزو زهاده ما كم زولو دمان فلات يدلي سلازي عبدك زولو إيرتراوي كنديم بغطرهم كبلاكم هايكلني أنا أسدمي من نيزم السماكم زم سبات زياتهم كاد من تدليهم نتهاجر تديد اليوم ما ويوزخون تديد اليوم شتاتي لهم كودو كوتس يخلو نيرو نهاجر نبرت حيسكا حاديمكا زم سبات زياتهم عبدك كزرب لما يسمعني تجوني من ألبا تقامت خينا من سير ترى خمس جيرنا يهلو خنيا من قصة كتقامت خليقة نبرتنا هاجر جن سريع كاي تغير لازم كندي سب كم زلاب دقة مفلات يدلي ترى سبات أب يوتيوب وتيوم ويا أب تيك توك سلا تزاربوا أب جبان كم زجبركا جيروم زاربوا سبات بزحتيا قال سبجن حبتنا هاجر سريع قوم زوجو عند لا فيديو نهات حنتكم زبلو كندي سبارلو حبتنا هاجر سريع قد واتساب صدقة عام خوين زلو كندي كلا ترى سب حنتي شركن حنت كدانان حزات رايز وسط كبير ترى فلو نسو زحقا من قتي بزحقا من قدم موساون يبان قصر يخل خوانين ناي هاجر حبتي قد محجون حنت فيديو شير جرى لكم نيره بحيل بحر زنبرو كندي جلابو مراقب حيزو من السعوديه كم زخدو سلاسي كبير ترى بزح سب جبن منقسي إيرترا ويقول حجر إيرترا منقسي ترى كويس ولا كاب جزيرة بجزيرة زك أير منقسي بعبيت حتى تاز حتى سبات كم زلوك تفضل لك عبيت جبنا زحتو سبات إذا كل سب كبير ترى سلوزوسه حد عينت جبن كم زلوك غير كايزن الجرجن I mean we need to think about those things أنا بزا نفسي زبلكم ترى إيرترا وندي إذا زربازي سمعيه فلتني أسدمي مني مسمعكم حقنات كل واخل كهل واخل جن
at some point president ኤርትራ ነፋሪት ከም ዝነበረ ፍሉጥ እዩ what happened ኢለ ሓስብ ነይረ ኤርትራ ነፋሪት ዘይብላሲ ምናልባት ወላ ምስ ዝነበረ እገዳታት ገለ ተዓፂ ክኸውን ይኽእል ይምበልኩ ነይረ ግን this story ቅድሚ ሕጂ ናይ መራኸብ ሓደ ነቲ ኩነታት ብቐረባ ዝፈልጥ ቪድዮ ገይሩ ብድምፂ ገይሩ ሰዲድለይ ብቪድዮ ጌርና ኣብ ዩቱብ ኣውሪድና ነርና ዝክርዎ ተኸይንኩ ጀላቡ ናይ ኤርትራ እንታይ መራኸብ ኩናትን መራኸብ ናይ ኤርትራ እንታይ ከም ዘጋጥሙ እዚ ድማ ኣሜሪካ ዝሃንደሰቶ እቲ ኩነታት እቶም ፓይለታት ከምኡ ድማ ካፒቴናት ኣብ ኤርትራ ዝነበሩ ብምሉኹም ንብረትኩም ሒዝኩም ሱዑድያን ተመፂኹም ሰሪቕኩም ተመፂኹም ታወረ ኣባፅዕና በስመራንያ ተዘርጊሓ ይትበሃል ነዚ ጌርኩም ተመፂኹም ንኣሜሪካ ክትከዲኹም ተባሂሎም መብዛሕትኦም ንኣሜሪካ እዮም ከይዶም እዩ ዝበሃል ስለዚ ኣብ ልዕሊ ኤርትራ ዘይተገብረን ዘይተሃንደሰን ነገር የለን it's very very sad ነዚ ክትሰምዕ ከለኻ ከም ሰራሰብ ናይ መወዳእታ በዚያ ገይረ ኩድየ how problem ኣጓኒፉኒ ነይሩ ልክዕ ምስ ዝተራኸብኩ ኣብቲ ኣርያፖርቶ ብድሕሪኡ እንታይ ትደሊ ምስ በለኒ ምስ ህዝቢ ኤርትራ በብሓደ ክረኽቦ ብደሊ ብዝብል ጎስጓሳት ኩሉ ዝደልዮ ነገር ኣኳ ተኣሽሙ ገይሩለይ ማለት እዩ ኣዳልዩለይ መኪና ነይሩና ኣውቲስታ ነይሩ ኣወል ስዒድ ናቱ ክሩ ማለት እየ ቢላል ትበሃል ወዲ ድማ ነይራ ደስ ትብል ወዲ ናሻይዳን እዛ ቪድዮ እዚኣ ኣብ ናቱ ቻነል ኬትኩም ራይዋ ኣብ ናትና እውን ጌርና ያለና ናይ ብሓቂ ዝመሰጠትንያ ኢንጂነር እንኳ ሓጎሰካ ንኢንጂነር ከምዚ ዓይነት መንገዲ ዝፈጠርኩም ኩልኻትኩም ኣብ ኤርትራ ዘለኹም ድማ ጽቡቕ ገበርኩም ናይ ብሓቂ ንክትሪኦ ደስ ዘብል ንክትሰምዖ ደስ ዘብል ኣይሰምዓልኩም ኬትኩም ኣብቲ ናቱ ቦታ ወይ እውን ኣብቲ ናትና ኬትኩም ስምዕዋ ናይ ብሓቂ ኣዝያ ተንካፊት ዝኾነት ስቶሪ ስለ ዝኾነት ንዓይ ደስ ኢላትኒ መሲጣትኒ ኣብ ነዊሕ ዓመታት ደገ ፅንሑ ንዓዲ ከይዱ ምስ ህዝቡ ሓድሽ ስሙ ናውፅኡሎ ፍፁም ዓብዱርሕማን ናቲል ዋሎ ንኤርትራውያን ክመስል ካብ ዝተወስደ ገለገለ ሰብ ዕሽነት ገለ ክብልዎ ክእሉ ዝለዓለ ደረጃ ንቕሓት ጥራይ ዝብላነ ንሓድነት ናይ ሃገር ንሓድነት ናይ ህዝቢ ዝሰርሕ እቲ ዝለዓለ ንቕሓት ዝበፅሐ ጥራይ ኣብ ፀቢብነት ዘሎ ውፅኢት ናይ ተሓሳስቡን ድኽመት ናይ ተሓሳስቡን እዩ ስለዚ ንኢንጂነር ፍፁም ዝለዓለ ክብሪ ኣለኒ ኬትኩም ስምዕዋ ናይ ብሓቂ ደስ ተብል ናይ ሎማ ርእሲ ኣብዚ ኩድየ ከም ወትሩ ምዝያ ድምፂ ሙዚቃ ክገድፈኩም እየ ፕሊስ ላይ ግበሩ ሓግዙ ነቲ ስራሕ ገጅፍ ስራሕ እዩ ዝፈስስ ነዚ ንምግባር ዋላ እኳ ጉድለታት ዘለዎን ተራኹም ቴንክ ዩ سلم قيح كيتمتا عاتير نوحو كيتمتو بقى خيري لي محمدي هو ناس بحري عطا يوم تاريخ زرس طيقو اليوم زي والعزق وصلح كيو وصلو العشاق يوصلو يزق زبس عمو تقول يزلو عمو قلبو نوى عدي عدي يغلو صفحة كلها دمك